ድምፂ ራድዮ ኤረና ኢና ዘለና። ክቡራት ተኸታተልቲ መደብ፣ ናይ ሎም መዓንቲ ዕድምቲ ጋሻና ካብ ጀርመን ሽቱትጋርት ፋሂንግን ሓፍትና ኣስቴር ግደ እያ ክትከውን። ኣስቴር፣ ድምፀይ ይስማዓኪ ክህሉ ተስፋ ገብር። ኣለኺ ዲኺ ምሳና? ኣለኹ፣ ሰምዓካ ኣለኹ፣ ጽቡቕ። ዋው፣ ኦኬ። ታንክ ዩ ስለቲ ወርቃዊ ግዜኺ ኣብዚ ድምፂ ራድዮ ኤረና ኦፐን ማይክ ዕድሜና ኣኽቢርኪ ብምምጻእኺ ብጣዕሚ እየ ዝሕጎስ። ብሽመይን ብሽም ኩሎም ተኸታተልቲ ድምፂ ራድዮ ኤረና ናዳለውታን ከመስግነኪ ፈቱ። ኣስቴር ሓፍተይ፣ ቁሩብ ብዛዕባኺ ሒዘዮ ዘለኹ ኣብዚ ለንቅነ ጽሑፍ ወፂኡ ነይሩ፣ ብዚ ናይ ጀርመን ጋዜጣ ብጀርመን ዝተጻሕፈ ብዛዕባኺ ስእልኺ ዘለዎ ምስ ረኣኹ እየ፣ እዋ፣ እንታይ ዳ እዚ ኢለ ናባኺ ድሂበ። ምናልባት እስከ ባዕልኺ ከተዕልልና፣ መን እያ ኣስቴር ግደይ? ይቐንየለይ መጀመርታ ንምዕዳምካ፣ ንዓይ ምሕሳብካ ኣብዚ ኢንተርቪው። ኣነ ኣስቴር ግደይ ድበሃል፣ ኣብ ሽቱትጋርት እነብር። እወ። ማለተይሲ፣ ክልተ ቆልዑት ኣለውኒ። ኣብዚኣ ዓብየ። እቲ ትብሎ ዘለኻ ከዓኒ፣ እቲ በቲ ናይ ዕለት 16 ወርሒ 9 ዝተጓነፈ ነገር እዩ። ኣብ ባድ ካንሽታት እቲ ሰሚናር ክንኣቱ ሓሲብና። እወ። ኣብቲ ሰሚናር ግን፣ ክእትዉና ኣይደለዩን። እቲ ንክእትዉና ዘይደለዩ ከማን መልሲ ጽቡቕ ኣይሃቡንን። ስጋብ ሎሚ ከማን መልሲ ተዋሃብኩን። ኣነ ከም ኤርትራዊት ሲ ናይ ህዝባዊ ሰሚናር ስለ ዝበለ እየ ከይደ እምበር፣ እወ። ከምዚ ታሽሙ ከማን ግዳሰ የብለይን ምስኣቶም ክካፈል። እቲ እንታይ ይዝረብ ኣሎ ብዓዲ ንክትሰምዕ ናይ ግድን ስለ ኢምፖርተንት ስለ ዝኾነ፣ ብከምኡ መጠን ከይደ ክካፈል ደልየ፣ ግን ክካፈል ኣይከኣልኩን። ብድሕሪኡ እታ ህውከታ መጺኣ። ማለተይ ብድሕሪኡ ከዓኒ ኖርማል ኣብ ጀርመን ከምዚ እንድሕር ተረኺቡ ብዙሓት ጋዜጠኛ እዮም ግዳሰ ዘርእዩ። እወ። እዚኣ እኳ ብሃን ኣነ ከም ጽቡቕ የርእየዮ፣ ባይ ኤርትራ ስኒ እዚ ኩሉ ዓመታት ኣብ ቴሌቪዥን ተረኣያ ኣይትፈልጥ፣ ሽግርና ተሰሚዑ ይፈልጥን። ከም ኦፖዚሽን እዚ ኩሉ ዴሞንስትሬሽን ክግበር ከሎ ካብ 90 ሒዝካ፣ ስኒ ከምዚ ታሽሙ ኣይረኸቡን። ያ? እወ። ኣነ እቲ ዝከኣለኒ ገይረ ማለት እዩ። ያ። ርእየዮ እንዴ ኣስቴር ሓፍተይ? ምናልባት ንስኺ ቁሩብ ነቲ ባክግራውንድ ናትኪ ነዞም ኩሎም ዝከታተሉና ዘለዉ ምእንቲ ብርህ ክብለሎም፣ ጓል 8 ዓመት ከለኺ ኢኺ ናብ ጀርመን መጺኺ፣ ተዘይተጋጊ፣ ሓቂ? እወኒ። ያ። ኦኬ። ጓል 8 ዓመት። እወ፣ ኣብዚ ሰዓት እዚ ሕጂ ንህግደፍ ወይ ከዓ ንበዓለያይ ዘይነበሮም ሕማም ፌጋቶ ተጥርይሎም ዘለኺ ክብዚ። ሓቂ? ኦኬ። እስከ ንገርኒ፣ ማሲ፣ ብህፃንኪ ናብዚ ዝመጻኽሲ እንታይ ዓይነት ስምዒት እዩ ኣሕዲርልኪ? ወይ ካብ ምንታይ ተበጊስኪ ኢኺ ማዕረ ክንድዚ ተገዳስነት ኣሕዲርኪ ኣብ ኤርትራን ኣብ ኩነታት ናይ ህዝቢ ኤርትራን? ኣነ እቲ ማለት እዚ ከምዚ ነፍሲ ወከፍ ኤርትራዊ ገዝኡ ዝሰምዖ ብናይ ዓዲ ጉዳይ፣ እወ፣ እወ። እቲ ዴታትና ቀደም ብደርጊ፣ ክንውረር፣ እቲ ኩሉ ተሰዲድና ናብዚ መጺና፣ ኣነ ብዚ ጎቢዘ ዓብየ። እወ። ስቲል ናጽነት ወጻ ኤሪትራ ብ90 ብጣዕሚ ተሓጒስና። እቲ ስምዒት ከኣ ላዕሊ እዩ ነይሩ፣ ዓድና ክትምዕብለልና፣ ሕጋዊ ክግበር፣ እዚታት ኩሉ እዩ ዝጽበ ነይሩ እቲ ህዝቢ። እወ። ኣነ ሽዑ ግን ኣብቲ ፖለቲካዊ መንገዲ ነበርኩን፣ ንእስነት ነይሩ፣ ኖ? ይብልን እየ ነይረ። ብድሕሪኡ ግን፣ መንእሰይ ብትረቦ ክስደድ ምስ ረኣኹ፣ በዚ ሕጂ ባሕሪ፣ ብክፉእ መንገዲ እቲ ስርዓት ኣብ ዓዲ ብጽቡቕ ከም ዘይሕዞም፣ እቲ ናብርኦም መሪሖም ክኸዱ ከም ዘይክእሉ ብጣዕሚ ኣሳቒዩኒ፣ ተሰሚዑኒ፣ ኖ? ኣነስ ኣብዚ ሲ ብናጻ እንዳነበርኩ ከለኹ፣ እወ። ከም ድሌተይ ደገ እንዳወጻእኩ፣ ድሌተይ እንዳበላዕኩ፣ ድሌተይ እንዳተማሃርኩ፣ ነብሰይ መሪሐ ዝኸይድ ሰብ እየ። ሕጂ እዚ መንእሰይ ሲ ንምንታይ ንሱ ዘይረክብ? እታ ናጽነት መጽያ እንድያ፣ እንታይ ኮይኑ እዩ መንግስትና? ኣብዚ ዘሎ ከኣሲ ክድግፍ ከሎ ንዕኡ ስኒ እንታይ እዩ እቲ ተሓሳስብኦም ናይ ምድጋፎም? ሽዑ ምስ ዝተብሃልኩሎም እወ። ነዞም ከክንዳይ ዝኾኑ ዋላ ካባይ ዝንእሳ ብጣዕሚ ገሪሙኒ። ኣብዚ ኢና ዓቢና ሓሲበ ኢለ፣ ዋ፣ ልዕሊ 40 ዓመት ኣብዚ ጌርና፣ ታሪኽ ተማሂርና፣ ኣለዋ ከክንዳይ ከማን ስቱድዮም ዝገበራ፣ ያ? ማለተይ ሲ፣ ፍልጠት ዘጽናሕና ሰብ ኢና፣ ኣብዚ ተማሂርና ኢና። እወ፣ ያ? እወ። ገሺሽተ እቲ ሂስቶሪ፣ ማለተይ ሲ፣ እዚ ብኩሉ ኣቢሉኒ፣ ኣብ ድንጋፀ ከይብልሲ ድንጋፀ ኣይኮነን። ተሰሚዕኒ ኣይንፋኽ። ተሰሚዕኒ። ሕጂ ኣብ ኢንተርኔት ኣቱ ይርኢ እንታይ ኣሎ ደሃይ ብኤሪትራ እንታይ ኣሎ፣ ኣነ ኤሪቴፋዊ የብለይ። በየን መንገዲ ኢኻ ሕጂ ብናይ ዓድኻ ክትሰምዕ ትኽእል? ቴሌፎን ተደወልኩ ናብቶም ዘለውኒ ክዛረቡን ይክእሉን እዮም። ሕጂ ባዕለይ ኢንተርኔት እንዳኣተኹ እንዳበልኩ ዲክታቶ ከም ምዃንና ኖርማል ይርዳኣኒ። ሓደ ስርዓት ሒዝካ ዲክታቶ ስርዓት ከም ምዃንካ ፍሉጥ እዩ። ሕጂ ሓንቲ መዓልቲ ግን ብጣዕሚ ፅቡቅ ነገር ተጓኒፋህኒ። ኢንተርኔት ኣትየ ዩናይትድ ፎር ኤሪትሪያ ትብል ርእየ። ሕጂ ብጣዕሚ ገዲስና ኣትየ ኣብቲ ናቶም ፔጅ። መኣስ እዩ ነይሩ? ሕጂ ምስ ረኣኹ ተስፋ 2016። ኦኬ። 15። ሕጂ ንሱ ምስ ረኣኹ መንእሰይ ከማይ ኣብዚ ዝዓበዩ ኣተሓስበኦም ከም ናተይ ንፅቡቅ ዝትመዩ ንዓዶም ንሰቦም፣ ውግእ ኣይንደልን ኢና፣ ሰላም ፍትሒ የለን ኣብ ዓድና፣ ግንሲ ከማይ ዝሓስቦ ቋንቋና ሓደ ጀርመን ማለት እየ። ሕጂ ንሳ ምስ ረኣኹዋ ብጣዕሚ ተሓጒሰ ዳይሬክት ፅሒፈሎም። ሰከንድ ከማን ኣይወሰደለይን ፅሒፈሎም። ኣባል ምሳኹም ክኸውን ደልየ፣ ኣነ ከማን ግዳስ ኣለኒ። ድምፂ ነቲ ሰበይ ኣብ ዓዲ ደሎ ውፅዕ ድምፂ ብዝክኾነሉ። ብከምኡ መጠን ናብ ዩናይትድ ፎር ኤሪትሪያ ኣትየ። ዩናይትድ ፎር ኤሪትሪያስ ንዓይ ስኒ ሓቢርካስ ንኤሪትራ እዚኣ ሕጂ ብጣዕሚ ኣብ ልበይ ኣትያ። ብከምኡ መንገዲ ተሲኤ ምስዚኦም ሲ ሓደ ነገር ሲ ንዓደይ ሲ ንሰበይ ኣብ ህዝቢ ዘሎ ብዓዲ መንእሰይ ኣብዚ ኮይንና ክንቃለሰሉ ኢና ደሓን ክመፅእ። ብድሕሪኡ ኣትየ ዩናይትድ ፎር ኤሪትሪያ ኮይነ ጀሚረ ማለት እዩ ናተይ ኣክቲቪስሙስ። ኣክቲቪስሙስ ናተይ ጀሚረ፣ ዴሞንስትሬሽን ክገብር ጀሚረ። ነቲ ሓደ ነቶም ዝፈልጡኒ ብፅቡቅ ኣብዚ ምሳይ ዝዓበዩ ከምዚ ኢበቃሽን እንታይ ኢኻ ትብሎ ብትግርኛ? ሰርፕራይዝ ኮይንዎም ማለተይ ሲ እዚኣ ሲ ምሳና ቀሪባ ዘይትፈልጥ ናይ ከምዚ ዓዳ ታሽሙ ዘይብላ ሲ ግን ከዓ ፍልጥቲ እየ ነይረ፣ ጓል ኦፖዚስዮን እየ። ኣደይ ናይ ጀብሃ ከም ምዃና ፍልጥቲ እያ ነይራ። ሕጂ ብከምኡ ገሪምዎም ስጋብ ሕጂ ግን ናይ ኣይገድፎምን እየ። እቶም ንሶም ዝኽእልዎ ኣነ ከዓ ዳብል ይኽእሎ። ሓሳብ ኣትዩኒ ኣሕሪቑኒ ኖ ማለተይ ሲ ባዕልና ንፈልጣ ኢና። ነፍሲ ወከፍ ኤርትራዊ ይፈልጥ እዩ እታ ናይ ዓዱ ሽግር። ሕጂ እዚኦም ሲ ከመይ ገይሩ እዩ ነፍሶም ይገብረሎም? እዚ ኩሉ ሓደጋ እንዳወረደ ከሎ፣ እዚ ኩሉ ሕማቕ እንዳረኣኻ፣ ማዕበለ ከዓ የለን። 30 ዓመት ስኒ ምዕባለ ይረኣኹን ኣነ። እቲ ንሶም ዝብልዎ ሲ ኣይረኣኽዎን። ያ ኣይረአይን እዩ ከዓኒ። የለን። ሓሶት ስለ ዝኾነ። እንዳስቤገን ብንእሽቶ ግዜን ተሲኤ ማለት እዩ። ንቓልሲ ኣብዚ ኮይንካ ምዃን ኣብዚ ኮይንካ ቃልሲ ክብሎ ይክእልን እየ። ተሰባብኣ ዘሎ እዩ። ያ። إذاعة إرينا، صوت مستقل لإريتريا. ኣብ ድምፂ ራድዮ ኤረና ኢና ዘለና። ክቡራት ተኸታተልቲ መደብ፣ ምሳና ሓፍትና ኣስቴር ግደይ፣ ተጣባቂት ሰብኣዊ መሰላት ከምኡውን ኣባል ናይ ዩናይትድ ፎር ኤሪትሪያ ምሳና ዘላ። ኣስቴር ሓፍተይ፣ ሕጂ ሓንቲ ነገር ካብዛ ዘብራህክለይ ቀንዲ ናብዚ ተቃውሞ ነዚ ስርዓት ምእታውኪ ካብ ድንጋፀ ነቲ ዝረኣኽዮ ህልው ኩነታት ናይ ህዝቢ ኤርትራ እዩ ኢልክኒ። ኣብ ዩናይትድ ፎር ኤሪትሪያ መብዛሕትኡ ግዜ ነዞም ኣብ ውሽጢ ኤርትራ ዘለዉ ጥራሕ ዘይኮነሲ ቀንዲ ነዞም ኣብዚ ዘለዉ ሽግር ዘጋጥሞም፣ ሓገዝ ዘድልዮም ንዕኦም እዮም ዝጓየዩሎም። ከምኡ እየ ቅድሚ ሕጂ እውን ኣባላት ናይ ዩናይትድ ፎር ኤሪትሪያ ኣብዚ ምፅኤ የዕሊለ ስለ ዝነበርኩ እየ። እስከ ሓደ ክልተ ትገብርዮ ነገራት እስከ ንገርኒ። ኣብዚ ክመፅእ ከሎ እቲ መንእሰይ እንታይ ይደሊ ካባኺ? ቅድሚ ናብቲ ዝዳሎ ናይ ሰላማዊ ሰልፊ ምኻድና እዚኣ ቁርብ ክትበርሃለይ ኢለ እየ። ኣብዚ ዘሎ መንእሰይ እቲ ፈርስት ኦፍ ኦል እቲ ቅድሚ ናብ ዩናይትድ ፎር ኤሪትሪያ ምእታወይ ናተይ ታሽሙ፣ መንገዲ ሕጂ እንድሕር ርኤ ሓደሽቲ ዝኣተዉ ባዕለይ እየ ከይደ ከማን ኣነ ኣስቴር ሽመይ ከምዚ ብዚኣ ዓብየ ሓገዝ ዘድልየኩም ተኮይኑ ሽግር የለን፣ ቴሌፎነይንኩም፣ ደውሉለይ ኢኹም ክትሓጋገዘኩም እኽእል እየ እዩ ነይሩ። ናትዩሊ ሽሕዋተይ እዮም ሕጂ እዮም መፂኦም። ኣነ እቲ ቋንቋ ክእል፣ እቲ ቋንቋ ኣነ ዝኽእሎ ከዓ ንዕኦም ሕግዞም ተኮይኑ ኖርማል ክሕግዞም ኣለኒ። ሕጂ ብከምኡ፣ ገሊአት ብዙሓት ይሓጊዘ። ኣብ ወረቐት ትራንስሌሽን ይኹን ናይ ገዛ ሽግር ይኹን ናይዚ ፋሚልየንዙዛመንፊሩንግ ትብሎ ማለት እዚ ፋሚልያኻ ኣብ ኢትዮጵያ ዘለዉ ናብዚ ክመፅዎም፣ ካብኡ ንላዕሊ ከዓኒ እቲ ናይ ፓስፖርት ኮንሱል ከድኩም ከምዚ ፈርሙ ናይ ጣዕሳ ፊርማ Reuebekenntnis። እዚኣ ሕጂ ንሕና ኢና ገምፂልናያ። Reuebekenntnis ታሽሙ ከም ምዃኑ ከነጉርሖም ጀሚረ። ከምዚ ተተባሂልኩም ኣይትግበሩ፣ መሰል ኣለኩም፣ ግዜ ክወስድ እዩ እምበር ኣብ ጀርመን መሰል ኣለኩም፣ ክመሓየሽ እዩ። ከምዚ እንዳመዓድካ እቲ ክገብርዎ ዘለዎም፣ ያ ከመይ ገይሮም ክረኽቡ ከም ዝኽእሉ፣ ኣብዚ ዕድል ዘለኩም ከዓ እታ ቋንቋ ፈርስት ተመሃሩ። ያ ካብ ከምዚ ሓገዝ ከማን ሕጂ ገሊኦም ነይሮም ፈርስት ብትግርኛ ይዛረቡኒ፣ ድሕሪኡ ጀርመን ክዛረቡኒ ጀሚሮም። ብጣዕሚ ተሓጒሰ፣ ይድግፎ ነይረ ንከምዚ፣ ዋላ ብጀርመን ፀሓፉለይ ዋላ ጌጋ ኹን ከምዚ ታሽሙ ሓገዝ ያ። ኣሕዋትና እዮም። ንሕና ክንመፅእ ከለና ካይንኣን መን እዩ ነዴታትና ደስተርጉመለን ነይሩ? ንሕና ምስ ጎበዝና ግን ባዕልና ኢና ከነስተርጉም። ኣነ ሕጂ ጓል 9 ምስ ገበርኩ እየ ከስተርጉመላ ጀሚረ ነደይ። እወ ከምኡ እዩ፣ ከምኡ እዩ። ኣብ ሕብረተሰብና እናተሓጋገዝካ እዩ። ግን ከምዚ ኦፊሻሊ ወፂኺ ነዞም ሓደሽቲ ዝመፁ ውሕዳት ኣይኮኑን ኖ። ሓንሳብ እንድሕር ታሽምካ ከይዳ ክሕግዘኩም እንድሕር ኢልክዮም ኣውቶማቲካሊ ብዙሓት እዮም እቲ ቁፅሪ ዝቀባበልዎ። እሞ ሕጅስ ናበይ ክመፀኪ ደልየስ፣ ንስኺ ቀዋሚ ነባሪ ስራሕ ኣለኪ ናትኪ ኖ፣ ሰሪሕኪ ትነብርሉ፣ ደቂ ክትቕልብሉ። ሕጂ መዓስ ደኣ ተርክብሉ እዚ ኩሉ ሽግርናስ መወዳእታ የብሉን። እዚኣ ኩላ ድሕሪ ስራሕ ወይ ቅድሚ ስራሕ ናይ ንግሆ ያ። Most of the time ግን ድሕሪ ስራሕ ወይ ከዓ ዊከንድ ያ፣ ከምዚ ዓይነት ሓገዝ እንዳ ቡና ቤት ተራኺብካ ትራንስሌሽን ጌርካ ያ። እምበረይ ቃልስና ደኣኒ ሓንቲ መዓልቲ ከማን ኮፍ ክንብል ኣይንኽእል ኢና፣ ስቕ ክንብል ኣይንኽእል ኢና ያ። Also almost ሙሉእ ሰሙን እየ ኣነ ሕጂ ኣብዚ ናይ ደለይቲ ፍትሒ ነገር ዝካፈል ያ። Also ግዜያዊ ታሽሙሲ ካብቲ ናተይ ፍራይሳይት፣ እቲ ናተይ ሕጂ ምስ መሓዙተይ ክራኸበሉ ድዩ ባዕለይ ወይ በይነይ ወፂአ ክዛወርሉ፣ እዚታት ዳርጋ 5 ዓመተይ ገይረ ካብ ዝገድፎ። ኣብቲ ቃልሲ ኮይኑ ሕጂ ኩሉ ያ። ንዓኣቶም ከዓ ብከምኡ ያ፣ ማለት ኣብቲ ግዜ ዘለኒ ንፀሓሓፍ፣ ይፅሕፉለይ፣ ከምቲ ዘለኒ ግዜ ይነግሮም። ከምኡ ጌርካ ሽዕኡ ይሕግዞም። ኣስቴር ሓፍተይ፣ ሕጂ ኣብዚ ከምቲ ቀደም ኣቢልካ ዓንተቦይ ዝጠቀስክዮ ኣብ ሽቱትጋርት ዝነበረ ሰሚናር ናይ ኤርትራውያን፣ ኣኼባ ናይ ኤርትራውያን ተባሂሉ ኣብኡ ብስርዓት ህግደፍ ዝተዳለወ ኮይኑ፣ ኣብኡ ክትኣትዉ ምስ ደለኺ ክልኪሎምኺ፣ ብድሕሪኡ እውን ትዕግርግር ከም ዝመፀ ኩሉ ርኢና ኢና። እዚ ዘይተባህለ ናይ ሜድያ ካቨር ተዋሃቦ ስታይ እዩ ተጓኒፉ። ከምኡ ሲ ሽቱትጋርት ኣጋጢሙ ኣይፈልጥን እዩ። ተረዲእኪ? ብዙሕ ሰላማዊ ሰልፊ እንዲና ንርኢ ኣብዚ፣ ብዙሕ ዕግርግር፣ እዞም ናይ ጸጋም ናይ የማን ገለመለ ዝበሃሉ ጀርመናውያን ኣብዚ ከምታ ሽዓ ዝነበረት ናይ ኤርትራውያን ናይ ብርጌድ ንሓመዱ ግን ርኢና ኣይንፈልጥን ኢና። እዚ ሾክ፣ ተረዲእክኒ? ናበይ ክመፀኪ ደሊ መስለኪ ኣስቴር ሓፍተይ? ሕጂ ገለ ገለ መንእሰያት ኤርትራውያን ደለይቲ ፍትሒ ኣብ ከምዚ ዝተሳተፉ፣ እቲ ኩሉ እቲ ካባይ ጀሚርኪ ንሪኦ ከምዚ ገይሮም ኣቢሎም ነቲ ኣኼባ ኣትሪፎሞ፣ ተዓዊትና፣ ተወዲኡ፣ ተዓፅዩ፣ ተኸልኪሎም ህግደፍ ገለመለ ኢልካስ እቲ መጋረጃ ዕፆ። እቲ ብድሕሪኡ ዝመፅእ ሳዕቤናት ግን ኣሎ። ንገሊኦም ዝሓዝዎም፣ ዝኣሰርዎም፣ ወረቐቶም ፀገም ዝመፆም ገለመለ። ሕጂ ኣብዚ እዩ እቲ ናትኪ ተራ፣ ነዞም መንእሰያት ካብቲ ገበነኛታት ኢኹም ኢሎም ከሲሶሞም ዘለዉ ነፃ ንምውፃእ ኮነ፣ ካብቲ ስለምንታይ ከምኡ ኣብኡ ከም ተሳተፉ ብፅሑፍም በቲ ቋንቋ ናይ ጀርመን ካብ ፅቡቅ ጌርኪ ስለ ትመልክን ትጓየይ ማለት እዩ። ሕጂ እስከ ቁሩብ ናይ ዝብርህለይ፣ እንታይ ዓይነት ፀገማት እዩ ዝመፆም? እንታይ ኢልኪ ክትካትዕሎም? ኣበይ ከ ክትካትዕ? ምስ መን ክትካትዒ? እቲ ነገር ኦኬ፣ እቲ ዝተረኸበ ርኢኻዮ ኢኻ። እወ። ብሃንደበት እዩ ተቢሉ። ኣነ ከማን ንባዕለይ እቶም ኣብቲ ቦታ ንክትኣቱ ሰለስተ መእተዊታት ኣለዋ። እወ። ሕጂ ኣነ በቲ ዝኣተኩሉ ቦታ ሸናብኡ ፖሊስ ተፀቢዮምኒ እዮም ንዓይ ምስቶም ግሩፕ ናተይ ዝመፅኽዎ። እወ። ሕጂ ንዓይ እቶም ፖሊስ ኣይሕለፉንን ዳይሬክት። ናበይ ደሊኺ ኢሎምኒ፣ ኣነ ናብዚ ሰሚናር ደልየ፣ ኣነ ግን ደጋፊት መንግስቲ ኮንኩን እንዶን ደላይት ፍትሒ እየ። ያ ደዊለ እየ ከዓ ብዓርቢ እንዳ ፖሊስ ኣመልኪተ እየ ከም ዝመፅእ ምስ ናተይ ግሩፕ ኣብቲ ኣኼባ ክንካፈል። ያ ባይቲ ኣኼባ ፍላዮ ድብል ዘሎ ናይ ህዝባዊ፣ ኣነ ከዓ ከም ኤርትራዊት ዋላ ናይ ጀርመን ፓስ ሃልወኒ ሕጂ ቮትስል ናተይ ኣብ ኤርትራ ስለ ዝኾነ ግን ገደስ እየ ምስዚኦም ሰብ ክኣቱ ደሊ እየ። ኣይትኣትውን ኢኺ ኢላሃኒ። ሽዕኡ ግን እቲ ሓለቓ ናታ ኢልዋ ሕልፍያ ኣኽናባይ። ሽዑ ናብኡ ሓሊፈ ቅድሚት ኣብቲ ፊት ዝኣትውሉ ገዛ ኣብኡ ደው ኢሉ ኢሉኒ፣ እዞም ሰብ እሞ ክእትውኺ ደለዩ። እሞ እቲ ክእትውኒ ዘደለዩሲ ይንገሩኒ ወፂኦም ኣብ ገፀይ፣ ንምንታይ እየ ክኣቱ ዘይክእል? ከም ኤርትራዊት መጠንሲ መሰል ኣለኒ ክኣቱ እቲ ኣኼባ ክሰምዕ። እቲ ኮንሱል ከዓ ስለ ዝነበረ ሕቶን መልስን ስለ ዝደለኹ። ኖኖ ኣይትኽእልን ኢኺ፣ ሃውስ ሬሽት ኣለዎም ገለ ኢሉኒ። ዋላ ሃውስ ሬሽት ይሃልዎም ሲ ክነግሩኒ ኣለዎም እቲ ቁንድ። መፂኡ ሓደ ሽዑ ነቲ ፖሊስ ኢልዎ እዚኣ ትግራወይቲ እያ። ኦኬ፣ እታ ፈርስት ጌጋ ሾም ተረኺባ እያ። ያ ምስሓቅ ሞይተ፣ ኣይገደሰንን፣ ኢትስ ኦኬ። ብድሕሪኡ ግን ከምኡ እንዳተዛረብና እቶም መንእሰይ በቲ ሓደ ወገን ፖሊስ ኣሕሊፎሞም። ያ ምናልባሽ እቶም ፖሊስ ከማን ክርዳእካ ዘለዎ መን እዩ ናብቲ ኣኼባ ክኣቱ ዝደሊ፣ መን እዩ ዘይኣቱ፣ ከመይ ገይሮም እዮም ክፈልጡ? መልክዕናን ታሽሙናን ኩላህና ሓደ ኢና። እዋ ግን ኖርማል ማልያ ዝገበሩ፣ ሰማያዊ ዝገበሩ ነይሮም። ያ ሾን ኣበቲኦም በቲ ዝኣተው ታሽሙ ከምኡ ይነበሮምን። 80 ዝገበሩ ከማን ብዙሓት ኣይኮኑን ነይሮም። ያ ኣፍ jeden Fall እታ ነገር ሽዑ ተረኺባ ስለ ንዓይ ዓጋመ ኢሎም ፀሪፎምኒ። እቶም መንእሰይ ከዓ ተሰሚዕዎም። ኣሽዓት ኣታሽሙ ተጀሚራ። ኣነ ሓቂ ዘረባ ብዙሕ ቪድዮ ይረአ እዩ። እሳ ምስ ተጀመረ ዳይሬክት ናብቲ ዱካን እየ ኣትየ። ነብሰይ ክብል ኣለኒ። ሕጂ ግን ኣብ መጨረሽትኡ እቲ ሰሚናርኦም ምስ ኣቢሎም ምስ ከዱ ንዓና ካቢቦምና ምሽ፣ ኣነ ከማን ሓንቲ ካብቶም 228 ዝብልዎም ዘለዉ እየ። ፐርሶናል ናህና ወሲዶም ብሕጂ እዩ ክመፀኩም ተባሂልና ኣለና። ብሕጂ ግን እንታይ እዩ ዝመፀና ኣይፈለጥናን ኣለና። ኦኬ፣ ላንደስፍሪድንስብሩኽ ክኸውን ይኽእል እዩ። እዚ ግን ከዓ ከራግፁ ኣለዎም። ናይ ጊስን ሕጂ እዩ ተጀሚሩ ገሪሽት። ናይ ሽቱትጋርት ክንደይ ግዜ ከም ዝወስደሎም ኣይፈልጥን እየ። እወ፣ እሞ ነዚታት ሕጂ ተዳሊኹም ዋላ እዚ ሕጂ እዚታት ከዓኒ ሕጂ ንሕና ተዳሊና ኣለና። ናቲርሊሽ ያ ተዳሊና ኣለና። ሓደ ጠበቃ ከማን መፂና ነይሩ ኣብ ናይ ማሕበር ምትሕግጋዝ። ሾን ቁሩብተይ ነጊሩና እንታይ ክጓንፈና ክእል፣ እንታይ ክመፀና ክእል። ንዓይ ከማን ኢሉኒ እቲ ስኺ ዝገበርክዮ ኮሬክትሊ እዩ ነይሩ፣ ኣመልኪትኪ ኢኺ፣ ነጊርኪ ኢኺ፣ ብሓይልኺ ኮንክን ኣቲኺ። ናይስ ኡንበፉግት ኣይኣተኹን ማለት እዩ። እወ፣ ተረዲእኒ። ሕጂ ሲ ዋላ ሓንቲ ክመፀንስ ኣይመስሎን እዩ፣ ግን ደሓን ብጠቕላላ ናይ ኩላህና ኢና ምሽ። ካብዞም 228 ሲ ፖሊስ ይብሉ ኣለዉ ሕጂ ዳርጋ 100 እዮም ክኽሰሱ። ካብዞም 200ን ገለን ሲ 100 ጥራሕ እዮም ክኽሰሱ ክትብል ከለኻስ እንታይ ፍልይ ዝበለ ነገር ስለ ዝገበሩ እዮም እሶም ጥራሕ ዝኽሰሱ? ስለምንታይ? እሶም ሕጂ ዝብሉ ዘሎ እቲ ኣብ ቪድዮ ዝተረኣየ ንፖሊስ ዝተንከፈ፣ ያ መን እዮም ምስቶም ፖሊስ እትዮም። እዚ ከዓኒ ኣነ እፈልጥ እየ ሕጊ ናይዚ ዓዲ፣ እዚ ስለ ዝዓበኹ ፖሊስ ተተንኪፈ ንዓይ እንታይ ከም ዝመፀኒ። ነቲ መንእሰይ ግን ዋላ እንድሕር ሕጂ ንሕናስ ተዛሪብና ኢና ኢልና ኢና ንሕና ከምዚታት ከም ዘይንደሊ ብሰላም ከም ነብሎ እንድሕር ሽዑ ተኸልኪልና ግን ኣብኣ ከለና ዴሞንስትሬሽን ኣፕላይ ጌርና ዴሞ ክንገብር ኣብ ከምኡ ግን ክንበፅሕ ኣይከኣልናን። ንሁራት ነይሮምና መንእሰይ። እዚኦም ከዓ ውሕዳት እዮም ነይሮም። በዞም ውሕዳት ግን ኩላህና ተቢልና ዳስ ኢስ ኣባ ኦኬ። ሕጂ ንሕና እቲ ዝመፀና ክንፅበ ኢና፣ ተቐሪብና ኢና ዘለና። ብድሕሪኡ ከዓ ክንሪኦ ኢና። ላስት ሳይን ቮት ያ። ኣስቴር ሓፍተይ፣ ሕጂ ቀንዲ እታ ኣነ ክፈልጣ ዝደለኹ ኖርማል ከምዚ ናይ ኣክሽን ክግበር ከሎ ከምቲ ብቲ ዕለት ናይ ሰላማዊ ሰልፊ ወይ ጎንፂ ተሓወሶ ወይ ምትህርራም ዘለዎ እቲ ዓለም ምልእ ሆይሉ ዝዛረበሉ እሱ ፓርት ዋን እንድዩ። ንስኻትኩም ግን ብፍላይ እስኺ ዘለኽሉ ኣብ በዓል ፕላን A ትሳተፉ ኢኹም። ኣቐዲምኩም ነቲ ነገር ብሕጋዊ ጠጠው ንምባል ትጓዩ ኢኹም፣ ሓቀይ? ንሱ ከምኡ ክንገብር ብሕጂ ኣይንኽእልን ኢና፣ ያ። ኖ፣ ኖ፣ ናይ እንድሕር ንኣብነት ሰላማዊ ሰልፊ ይዳሎ ኣሎ፣ ኣቐዲምኩም ሲ ምሽ ኣሎ ፕላን A ዝበሃል፣ ፕላን B ከዓ ኣክሽን ምዃኑ እዩ። ተረዲእክኒ? ሕጂ ብድሕሪኡ ኸ እቲ ከምዚ ምስ ሓለፈ፣ እዚ ከምዚ ዓይነት ሽግር ናይ ጠበቓ ናይ ገለን ከብል ከሎ፣ ካብቲ ረሲኑ ዝጸንሐ ህዝቢ ኣጆኹም ክብል ዝጸንሐ ዝኣክል ሳፖርት ትረኽቡ ኣለኹም ዶ? እወኒ። ዕግብቲ ኢኺ? ያ። ሕጉስቲ ኢኺ? ያ፣ ያ። ኦኬ። ያ፣ እቲ ብናተይ ወገን ኣብዚ ዘለኽዎ እወኒ። ብኻልእ ቦታታት ክዛረብ ኣይክእልን እየ። ኣብዚ ዘለኽዎ ኣነ ግን ብጣዕሚ፣ ብጣዕሚ ከማኒ wirklich፣ also ብጣዕሚ ሕጉስቲ እየ። ኣይተጸበናዮን። ያ። ነዚ ዝረኣያ ሕጂ ብዙሓት፣ ብዙሓት ዝመፁናን ዝመፃናን ኣለዋና። ያ። ኣብ ጎንና ደለዉ። ማለተይ ሲ ኣነ ሕጉስቲ እየ። ከምኡ ዝረኸብና ዕድል። ያ። ኣለና ምሳኹም፣ ኣብ ጎንኹም ኣለና። ዝኾነ ነገር ምሳኹም ኣለና። ፊናንስየር ድዩ ዝደለኹሞ ነገር ስኒ ኣይንብለኩምን ኢና ዝብሉ ብዙሓት። እዚ ንዓይ ብጣዕሚ ኣቢሉኒ እዩ። ያ፣ ኣደኒቑኒ። ከምዚ ከዓ ክኸውን ኣለዎ፣ ምሽ ኣብ ፀርፊ ወይ ኣብ ዘየድልዮም ታሽሙ ኣትዮም ከምኡታት ክትብል ከለኻ እዞም መንእሰይ ዘሕለፍዎ ካልእ እዩ። ያ፣ ኣነሲ ብሕልመይ ከማን ክብሎ ኣይክእልን እየ። ሓንሳብ ሓንሳብ ክሓስቦ ከለኹ ንሶም ዘሕለፍዎ ብጣዕሚ እዩ ዝብለኒ። እንታይ ዓይነት ሓይሊ ኣለዎም፣ እንታይ ዓይነት ታሽሙ ኣለዎም። ያ፣ እዚ ሲ እቲ ሰብሲ ክርድኦ ኣለዎ። ያ፣ እዚኦም ስቕ ኢሎም ታሽሙ ኮይኖም ኣይኮኑን። ከምዚ ካብ ፅጋብ ንላዕሊ ሕጂ ሉስ ሎሚ ንግሆ ተሲኤ እሞ ሎሚ ከይደ ሕጂ ንከምዚ ክገብር እየ ኢሎም ሓሳብ ኣውፂኦም ዝተበገሱ ሰባት ኣይኮኑን። ናይ ብሓቂ ሽግር ዘሕለፉ፣ ናይ ብሓቂ ብማራ ሕማቕ ሕማቕ መንገድን ብሕማቕ ዕድል ዝተበሉ ሰባት እዮም እዚኦም መንእሰይ። ያ፣ ከምቲ ኣነ ዕድል ገይረ ብንእሽተይ ዝወፀኹ ዘይረኸብዎ ታሽሙ እዮም። እዚኦም ሲ ኣብ ናፅነት ዝዓበዩ ቆልዑት እዮም። ኣብ ናፅነት፣ ኣብ ዓድኻ፣ መሬተይ ትብሎ ቦታ። ከምኡ ሕጂ ሕማቕ ክጓነፎም ከሎ ሲ እቲ ሓደ ወገን ሓውኻ ክብለካ ከሎ ኣብዚ ኣቲኻ መን ኢሉካ ናብዚ ምፃእ፣ Wirtschaftsflüchtling ኢኻ፣ ከምቲ ኢኻ፣ nein, das ist lächerlich። ግን ናይዛ ዕለት 16 ወርሒ 9 ዝተጓነፈት፣ ካብኡ ዝተበበለ ሓገዝ፣ ቴሌፎን፣ ክንደይ ኣጆኹም ኣጆኽን በሃልቲ ኣቦታትና ድዮም፣ ኣዴታትና ድየን፣ ኣሕዋትና ድየን፣ ብጣዕሚ ሕጉሳት ኢና። ኣለውና ከዓኒ። إذاعة إرينا، صوت مستقل لإريتريا. ኣብ ድምፂ ራድዮ ኤረና ኢና ዘለና። ክቡራት ተኸታተልቲ መደብ፣ ምሳና ሓፍትና ተጠባቒ ሰብኣዊ መሰላት ኣስቴር ግደይ ካብ ጀርመን ምሳና ኣላ። ኣስቴር ሓፍተይ፣ ሕጂ ቁሩብ ናብዚ ህሉው ኩነታት ናይ ስደተኛታት፣ ስፔሻሊ ንስኺ ወይ ከምዚ ኣነ ንስኺ ናብ ጀርመን ንቕመጦ፣ ብዙሕ ዘረባታት እዩ ዝካየድ ዘሎ ኣብዚ በቲ መንግስቲ ጀርመን ማለት እየ። ሕጂ ብኤርትራውያን ጥራሕ ዘይኮነስ ብኩሉ ስደተኛ ናብዚ ዓዲ ዝኣቱ ማለት እዩ። ሕሉፍ ሓሊፍዎ እቲ መራሒ ናይ ጀርመን ካንስለር ሾልዝ ኣብ ኣፍሪቃ ከም ዝቐነየት ኣብቲ ዜናታት ተኸታቲልክዮ ትኾኒ። እቲ ቀንዲ ዕላምኦም እንታይ እዩ? ቁፅሪ ሓደ ከመይ ጌርካ ስደተኛ ትቕንስ፣ ካልኣይ ከመይ ጌርካ ጀርመን ንስደተኛ ምችእቲ ሃገር ከም ዘይትኸውን ምግባር፣ ካብ መፁ ካብ ኣተዉ ናብዚ ግን ከመይ ጌርካ ገንዘብ ኣሕዲግካ ብኩቦን ጥራሕ ትዕድሎም ምእንቲ ኣፅሊእዎም ነዚ ዓዲ ክገድፎ፣ ከምኡታት ጥራሕ እዩ ዘሎ እዚ ቃልሲ። ካባኺ ዝሕባእ ኣይኮነን። ጀርመን ፅቡቅ ጌርኪ ጀርመናዊት ስለ ዝኾንኪ ከዓ ኩሉ ይርዳእኪ እዩ። እንታይ ይፅልዋ ኣለዎ ናብ ህዝብና ኢልኪ ትሓስቢ? ከምዚ ክትርኢ ከለኺ እዚ ዝካየድ ዘሎ ፀቕጢ ኣለዎም ኖ? ተረዲኽኒ? ፀቕጢ ነቲ መንግስቲ ማለት እየ። እተን ፓርትታት እቲ ሚዛንን ላዕልን ታሕትን ዝነበረ ዘየድልዩ ናይ የማን እዮም ንላዕሊ ዝድይቡ ዘለዉ። እዚኦም ከዓ ኣንፃር ዘይጀርመናውያን እዮም ማለት እዩ። ኣይደልዩን እዮም ካልእ ሰብ ክመጾም ኣብዚ ዓዲ። ተወሪርና በሃልቲ እዮም። ሕጂ ምስቲ ኩሉ እዚ ሰላማዊ ሰልፊ ጎነጽ ዝተሓወሶ ገለ እዚታት ከኣ ተወሳኺ ጸቕጢ እዩ ነቲ መንግስቲ። ስለዚ ይጓየዩ እዮም ዘለዉ ነዚ ሕጊ ክቕይርዎ። እንታይ ጽልዋ ኣለዎ ናብ ኤርትራውያን ኢልኪ ትሓስቢ? ምናልባት ብዙሓት ስደተኛታት ካብዚ ጠሪዝና ዓዶም ንስደዶም ዝብሉ ኣለዉ እንድዮም። ኤርትራዊ ግን ንዓዱ ክትሰድዮ ኣይትኽእልን ኢኺ ብክልተ ምኽንያት። ሓደ ኢሳያስ ስለ ዘይቅበሎም፣ ካልኣይ ኣብቲ ዓዲ ናይ ብሓቂ ሽግር ስለ ዘሎ ናብ ሽግር ዘለዎ ቦታ ብፖለቲካሊ ክትመልሶ ስለ ዘይትኽእል፣ እዚአን ክልተ እዮም። ናብ ሳልሳይ ሃገር ንምምላስ ክእለት ግን ኣሎ። እንታይ ኣሎ ብዚታት ትፈልጥዮ? ኣልሲ ከምቲ ዝበልካዮ ሾን፣ ካብ ኤርትራ ተኮይንካ ብ84% ካብ ሓደ ጽቡቕ ዓዲ ከም ዘይመጸኻ፣ ምሽ ጽቡቕ ሰንዶን ሓደጋ ዝኾነ ዓዲ ስለ ዝመጸኻ፣ ንክመልሱኻ ንዓዲ ይክእሉን እዮም። First of all። ካልኣይ ከኣ ኢልካያ ኢኻ፣ ኢሳያስ ከኣኒ ካብዚ ዝተሰደዱ ነታ ኣየር ክትብል ኣይፍቅድን እዩ። እቲ ሓንቲ ክገብርዋ ድኽእሉ፣ ኦኬ፣ ከምዚ ዝበልካዮ ኣብ ሰለሳይ ዓለምሲ ሩዋንዳ፣ ምስ ቱኔዝየን ሕጂ ተዘራሪቦም ኣለዉ፣ ምስ ማሮኮ ተዘራሪቦም ኣለዉ። ሩዋንዳ፣ ዞቢዞ ሩዋንዳ ቅድሚ ሕጂ ከማን ሰዲዶም እዮም ስደተኛታት ካብዚ። እዚታት ንናብኡ ክበጽሕ ክብለካ ኣይክእልን እየ። ኣነ ግን ድብል ኣይመስለንን። ከምቲ ናይ ጀርመን ትፈልጦ ፖለቲክ ከኣኒ፣ ናቲርሊሽ፣ እቲ ናቶም ሚግራሲዮንስ ፖለቲክ ክቕይሩ ብዙሕ እዮም ፈቲኖም ነይሮም፣ ምሽ? ዋላ ፍትኑ እዮም ዘለዉ ስጋብ ሕጂ። እዛ ሕጂ ሎሚ ዝፈጸምዋ ግን ከምቲ ንሶም ሓሲቦሞ ዘለዉ ክኾነሎም ድዩ ኣይኮነሎምን ድዩ? Das glaube ich nicht። Also፣ ኣነ ኣይመስለንን ንኤርትራውያን ሕጂ ዋላ ነቲኦም ሕጂ ብሕማቕ ዝተረኣዩ፣ ከምዚ ናይ ዴሞንስትሬሽን ይኹን ዋላ ብኻልእ ነገር ናብ ከምኡታት ከብጽሕዎም፣ ባዕሎም ከዓ ሕጂ እንዳፈለጥዎ ከዱ ኣለዉ እዮም እቲ ነገር። ንሕና ስኒ በቲ ሓደ ወገን፣ ኦኬ፣ ክሲ መጸና ኣሎ። ዋላ ሚግሬሽን ከምዚ ክዛረቡ፣ እዚ ናቶም ሚግራሲዮንስ ፖለቲክ ንክቕይሩ፣ ረእይዎም እዚኦም ፖሊስና ሃሪሞም፣ ረእይዎም እዚኦም ከምዚ ዝገብሩ ተኮይኖም ዓይነት። በቲ ሓደ ወገን ከኣኒ እቲ ሜይን ሽግር ኣብ ልዕሊ ኤርትራዊ ኣብ ዲያስፖራ ደሎ ከዓ ይቕላዕ እዩ ደሎ። Ich hoffe ክርዳኣካ። ይቕላዕ ስለ ዘሎ፣ ንሶም ከዓ ናቲርሊሽ ነቲ ሓደ ወገን ከዓ ክምርምሩ እዮም። ንምንታይ ነቲ ሕጂ ዝኣተወ ክንሰዶ ኢና ዓዲ ክብሉ ከለዉ፣ ነቲ ቅድሚ ሕጂ ዝኣተወ ኸኒ፣ ኣብዚ ኣትዩሲ እቲ ዝገብሮ ዘሎ ከምቲ ስርዓት ናይ ዓዲ ዘላ፣ እዚኣ ሕጂ ኣብዘን ውሽጢ 2 ዓመት ጀርመን ክፈልጥዎ ጀሚሮም እዮም ናይ ህግደፍ ስራሕ። ንዕኦም ከ እንታይ ከም ዝመጾም። እዚ ሕጂ ንጀርመን ከቢድ እዩ፣ ከመይ ክገብሩ እዮም? በቲ ሓደ ወገን ነቲ ሕጂ ዝኣተወ ብጣዕሚ ሕማቕ ዘላ ዓዲ ንክሰድዎ ይክእሉን እዮም። ዋላ ናብ ካልእ ሳልሳይ ዓዲ ተረኺቦም ሃገር ተስምምዕ። ብጀካ ሩዋንዳ ሕጂ ኣነ ይፈልጥን እየ ካልእ ሃገር፣ ቱኔዝያ ከኣ ኣላ። ያ፣ ኣይመስለንን ከምቲ ዝሓሰብዎ ኮነሎም እዚሲ ኣስቴር ሓፍተይ፣ ሕጂ እስኺ ክትዛረቢ ከለኺ ቁሩብ ካብ ርህራሄ፣ ካብ ከም መሰል ናይ ወዲ ሰብ ስለ ትሕልዊ እዩ ከምቲ ክኸውን ዘለዎ ክዛረቢ ዘለኺ። ኣብዚ ሰዓት እዚ ግን ነቲ መንግስቲ ጀርመን ዲዕ ዝበለ ስእሊ ክርኢ ዝደሊ፣ ስደተኛታት ይሰጉ ከም ዘሎ፣ ከም ዘይቅበል፣ ከምዚ ዓይነት ውፅኢት እንድሕር ዘይርእይዎ ነቲ ህዝቢ ጀርመን ኣብቲ ዝመፅእ ዘሎ ምርጫ ኣይክብልኒ፣ ምክንያቱ ፀቕጢ ናይቲ ህዝቢ እዩ። ተረዲእክኒ? ምናልባት ጌጋ ከይትርድእኒ፣ ብዛዕባ ኤርትራውያን ጥራሕ ኣይኮንኩን ዝዛረብ ዘለኹ። ኔ፣ ጠቕላላ ኢኻ፣ ያ፣ ያ። ሕጂ ምስቲ ኩሉ ዘሎ ፀቕጢ፣ ምስቲ ኩሉ፣ ንኣብነት ኣብዚ ሰዓት እዚ ኣብ ጀርመን ሲ ገዛ ክትካረይ ትኽእል ኢኻ፣ ዳብል እዩ ኮይኑ እቲ ዋጋ። እዚ ካብ ምንታይ እዩ ዝመፅእ? ካብዞም ዩክሬን ገለመለ ዝመፁ። ሕጂ ኣብዚ ኣክሽን ከርእዩ ይኽእሉ ኣለዎም። ምስ ዩክሬን ወላ ሓንቲ ክገብሩ ይክእሉን እዮም። ባዕላቶም ማዕፆ ከፊቶም ንዑ ኢሎም ስለ ዘምፅሞ። እቲ ሕጂ ብሾልስ ናብ ጋና ከይዱ ነይሩ። እወ። ያ? እወ። ሕጂ ተሓሰብካዮ፣ እንድሕር ካብ ጋና ኮይነ ኣነ ከም Wirtschaftsflüchtling እየ፣ ያ? እወ። ናይ ስራሕ ታሽሙ ዓይነት። ሕጂ ከይዱ ምሽ ክሰማማዕ ፈቲኑ ምስቲ ናይ ጋና ፕሬዚደንት። እወ። እንታይ ኢልዎ እሱ? ኣነ ኣይቅበሎምን እየ ሰበይ። እወ። ያ፣ እቲ ሰብ ከማን ኣይቅበለካን ኢሉ። እወ። ናትዩርሊሽ ጀርመን ደኣ ጀሚሮም እኮ እዮም ንሰብ ክሰዱ። እወ። እዚ እኮ ሕጂ ንሕና ንዛረብ ኣለና ከምዚ እምበረይ፣ እወ። ለይቲ ለይቲ ሰባት ይሰዱ ከም ዘለዉ፣ ኣብቲ ናኽሪሽትን ኣብቲ ኢንተርነት ኣቲኻ ትረኽቦ ኢኻ። ያ? ግን ከምዚ ዓይነት ሚግራሲዮንስ ፖለቲክ ከውፅኡ ከለዉ እቲኦም AfD ከ ኣለዉ። እወ። ሕጂ ንሶም ከዓኒ እታ ዝደልይዋ ስጋብ ዝረኽቡ፣ ናይ ጀርመን ፖለቲክ ዮናታን ንስኻን ኣነን ንፈልጦ ኢና። ያ? ናትዩርሊሽ ብሕጋዊ መንገዲ ክኸዱ ስለ ዝደልዩ፣ እወ። ብታሽሙታት ክኸዱ ስለ ዘይደልዩ፣ እወ። ብሓፈሻዊ ግን ኣነ ሓንቲ ነገር ክብል ድኽእል፣ እቲ ህዝቢ ጀርመን ፅቕቲ ኣብ ልዕሊ መንግስቱ ምግባሩ እወ። በዚ ዝሪኦ ዘሎ፣ ግን በቲ ሓደ ወገን ከዓ እቲ ዘይርድኦም ዘሎ ነገራት ዝግበር ደሎኸ? ኣነ ኮኒ ከም ወፃእተኛ ኣብዚ ኣትየ፣ እወ። ያ? እወ። መሰል ምሽ ኣለኒ። እወ። ሕጂ እንድሕር ሓደ ጀርመን ንዓይ ኢሉኒ፣ "ተመለሲ ዓድኺ፣ እወ። ንዓደይ ንኽምለስ፣ ንስኹም ከዓ እቲ ካብቲ ዓደይ ትወስድዎ እወ። ግደፉ።" ያ? መታን መናበሪ ክህልወኒ ዓደይ። ንሕና እኮ ንመዓስ ኢልና ኮይንና ተቢልና። ዋላ እቶም ካልኦት ወፃእተኛ ንመን እዮም እሞ ዚርያ ክሰድዎም ኣይክእሉን። ኤርትራውያን ክሰዱ ይክእሉን። ነዚኦም ሕጂ ዝብሉ ደለዉ ምናልባሽ ዌስት ኣፍሪካ ኣብኣቶም እዩ ትታሽምኦም። ናብኡ ከዓ ጀሚሮም ኣለዉ። إذاعة إرينا، صوت مستقل لإريتريا. ኣብ ድምፂ ራድዮ ኤረና ኢና ዘለና። ክቡራት ተኸታተልቲ መደብ፣ ምሳና ሓፍትና ኣስቴር ግደይ ካብ ጀርመን እያ ዘላ። ኣስቴሪና፣ ሕጂ ሓንቲ ክሓተኪ እየ። ካብ ጓል 8 ዓመት ከለኺ ዝመጻኺ ዘጥረኽየን ብዙሓት መሓዙት ኣለዋኺ። ምሳኺ ዝዓበያ፣ ምሳኺ ዝዓበዩ፣ ኣብቲ እዋናት ናይ 80ታት 90ታት ሲ፣ ከምዚ ተቃዋሚ ዶ፣ ደጋፊ ዶ፣ ገለመለ ዶ፣ ኩምተት ብዙሕ ኣይነበረን፣ ሓቂ ሓይሽ። እዋ። ኣይነበረን። ሕጂ ክትርእዮም ከለኺ፣ ኣብ ጎኒ ናይቲ ስርዓት ኮይኖም ጠጠው ክብሉ ከለዉ፣ ኣንጻርኪ ማለት እዩ። ከመይ ይስምዓኪ? እስከ እዚኣ ንገርኒ። ወይ እንታይ መልእኽቲ ከተመሓላልፍለን ምደለኺ? ኣነ ከም ኣንጻረይ ኣይሪኦምን እየ። እዋ። ቫይል እቲ ነገር እንታይ እዩ? ኣነ ብዚ ሕጂ እንድሕር፣ ናተይ ማይኑን ከም SPD ኮይኑ፣ እታ ሓንቲ መሓዛይ ግሩይነ እንተኮይና፣ እዋ። ብሓንሳብ ኮፍ ኢልና ግን ቡን ክንሰቲ ንኽእል ኢና። እዎ፣ እሞ ከምኡ ያ? ክትሰቲ ትኽእል ኣለኺ ዶ ብሓንሳብ። ሕጂ? ጌናው። ናይን። እሞ? እዚኣ ከዓኒ ብወገነይ ኣይኮነን። እዋ። በቲ ወገን ናይቲ ደጋፊ ግን እዋ። ብኸምኡ ዓይነት እዩ ዝሪኦ፣ ወደ ዝሪኦ። እዋ። ያ? ሕጂ እዚ ኣነ ኣብዚ ቁሩብ ግዜ ስጋብ እታ ትማሊ ሰላም ዝብላኒ ዝነበራ እዋ። ሕጂ ረጊፀናኒ ሓልፋ። ኦኬ፣ ያ? ኦኬ። እቲ ቀደም ኣስቴሪና ኢለን ሰላም ዝብላኒ ነበራ፣ ሕጂ ጥምት ኣቢላኒ ስምብዳ ባይታ ሪኤን ከምዚ ዘይረኣኽዎን ገይረ። ንዓይ እዚ ግን ወላ ሓንቲ ኣይስምዓንን እዩ፣ ስምዒት ኣይኣትወንን። ግን እታ ኣነ ብጣዕሚ ትገርመኒ፣ እቲ ሽዑ ግዜ እዋ። ኩላህና ሓደ ኢና ነርና። ሽግርና ደርጊ እዩ ነይሩ። ያ? ቃልሲ ግን ንኤርትራ እያ ነይራ። ዋላ ኣነ ጀብሃ ኹን፣ ንስኻ ህዝባዊ ግንባር ኩን፣ ኣብ ከምኡታት ኣይነበርናን። ኦኬ። እዚ ከምዚ ኣነ ሓማሴን እየ፣ ሰራየ ከማን ኣይፈልጥን እየ ነይረ ኣነ ሽዑ። ካይነ ኣኑንክ። ያ? መሓዛይ መሓዛይ እያ፣ ፋቲሽ። ፕርሲስቱ? እወ። ሕጂ ግን ኣብ ከምዚ ኣነ እዚ ኩሉ ክፅረፍ ወይ ንዓይ፣ መሓዙተይ፣ መሓዙተይ፣ ቪርክሊሽ፣ ብልቢ ዝፈትዎን መሓዙተይ። እወ። ያ? ግን ኖ፣ ኖ፣ ጌጋ እዩ። ኣስቴር ደኣ ኤርትራዊት እንድያ፣ ናይን ኣይትጻረፍዋ። ኣስቴር እኮ፣ ያ፣ ነቲ መንግስቲ ክሪቲሽ፣ ነቲ መንግስቲ ክሪቲክ እያ ትገብር ደላ እምበር፣ ከምቲ ንሕና ንድግፎ ደለና እዋ። መሰል ኣለዋ። ከምዚ ግን ኣይረኣኹን። እዚ ብጣዕሚ ኣሕዚኑኒ። ኣነ በቲ ሓደ ወገን ተዝኸውን፣ ሓንቲ ዝፈልጣ ምሳይ ዝዓበየት ከምኡ ብላ ተለዉ እዋ። ንሱቕ ኣይምስበልኩን። እዋ፣ እዚ እኮ እዩ ማለት እዋ። እቲ ፀርፊ ስኒ ከምዚ ክብለካ ኣይክእልን እየ። እቲ ኣብ ፌስቡክ ንፅረፎ፣ እዋ። Das ist unglaublich. ያ? እዋ። maybe እሳ ትኸውን ሓይሎም ኣስቴሪና። ያ፣ እሳ እምበር እንታይ ደኣ ካልእ ኣለዎ? እዋ። ያ፣ ich meine, es ist doch die einzige ሓይሊ። ኣነ ከመይ ገይሩ ነብስኻ ገብረልካ? Ich meine፣ ኣነስ ዓዲ ከይደ እንዴ? እዋ። ርእየዮ እንዴ? መፅየ እንዴ? እቲ ሰብ፣ das ist doch፣ nee, keine Ahnung። ኣነ እዚኦም ከም ሃመማ ከማን ኣይሪኦምን እየ፣ ሶሪ። إذاعة إرينا، صوت مستقل لإريتريا. ኣስቴሪና፣ ሕጂ ንስኺ ሞር ኣብቲ ናይ ነዞም ሓደሽቲ መንእሰያት ንምሕጋዝ፣ ሳፖርት ንምግባር ኢኺ ዝበዝሕ ሓይሊ ክተጥፍኢ። At the same time ንስኺ ሕጂ ድዕ ዝበልኪ ተቃዋሚት ኢኺ። ተረዲእክኒ? ኦኬ። ብዘይካ ኣብ ዩናይትድ ፎር ኤሪትሪያ ኣብ ካልእ እንታይ ትሳተፊ? ብጀካ ኣብ ናይ ዩናይትድ ፎር ኤሪትሪያ? እወ፣ ማለት ሕጅስ ዩናይትድ ፎር ኤሪትሪያስ ሓደ ነቲ ቀንዲ ኣብዚ ጎዲልዎ ዘሎ ነቲ መንእሰይ ዘድልዮ ሓገዛ ዝጓየዩሉ እዮም። ውድብ ኣይኮኑን። ውድብ ግን ኣይኮኑን። Ja. Nee, also ንሕና, wie soll ich sagen, ውድብ ኣይኮናን። Wir sind ja schon politisch engagiert. ኦኬ። ፖሊቲሽ ኣንጋዥየርት ተኮይንካ ከዓ ናቱርሊ ከም ኤርትራውያን መጠን ንኤርትራ እቲ ናህና ሓይልና። እወ። መብዛሕትኡ ስራሕና ከዓኒ ኣውፍክሌሩንግ ንፍሉሽትሊንገ ጥራይ ኣይኮነን፣ sondern an sich Aufklärungsarbeit ንመንግስቲ ጀርመን። ሕጂ ንመንግስቲ ጀርመን ሲ ብዛዕባ ህሉው ኩነታት ናይ ህዝብን ሃገርን ኤርትራ ንምሕባር። በቲ ሓደ ወገን ከዓኒ በቲ ሕማቕ ዝግበር በቲ ኣብቲ ቡንደስኣምት für Flüchtlinge ዶልመቸር ነስተርጉም ኣለና ብፅቡቕ ኢሎም ንብዙሓት ወረቓቕቶም ዘበላሸዋ ንከምዚኣተን ምምልካት፣ ፅቡቕ ጌርኩም ረኣዩ፣ ንዝኾነ ዶልመች ክገብር ኣይተፍቅዱ። ሶጋ ተዝክኸውነልና ምልእዎም ኢኹም። መታን እንድሕር ብድሕሪኡ ከም ገለ ኣነ ደኣ እዚ በልኩን ተባሂሉ ሲ ነቲ ቪድዮ ርኢና እቲ እንታይ ተስተርጊሙ ክንነግር። ትፈልጥ ብዙሓት እዮም ዘለዉ ዘስተርጉሙ፣ ግን ከስተርጉምዎ ዝግብኦም ብትኽክል ጌጋ የስተርጉሙሎም፣ ወረቐቶም ይበላሸወሎም። ብድሕሪኡ ሽዑ እንታይ ይበሃሉ? እስኹም ባዕልኻ እንዲኻ እሞ ከምዚ ኢልካ። ከምኦም ዝተጓነፎም ኣነ ብዙሓት ሓጊዘ እብዚ። ሶጋ ካብ በርሊን መፂኒ 10፣ ካብ 10 ሰባት ሰዲዶምለይ ናብ ባዕለይ ከንብቦ ኮፒ ገይሮም። ሕጂ ስለምንታይ እዮም ዘይከውን ዘተርጉምሎም ዘለዉ? ደገፍቲ ናይ ህግደፍ ስለ ዝኾኑ እቶም ዘተርጉሙ? ደገፍቲ ናይቲ ስርዓት ስለ ዝኾኑ እቲኦም ኖይትራል፣ እቲኦም ኣፍትን ኣየፍትን ናይ ዶልመች ጥራይ ዝሰርሑ ውሕዳት እዮም። ካብኦም ዝበዝሑ ግን እቶም ኣብ ስርዓት ዘለዉ እዮም። ኦኬ። ኣብቲ ናይ ስርዓት ህግደፍ። ኦኬ፣ ሕጂ ኣብዚ ኣለዉ ባዕለይ ዝፈልጦም ከማነይ ንክንደይ ሰብ ወረቐት ዘበላሽውሎም። እዋ፣ ሕጂ ኣንጻር እዚኦም እንታይ ክትቃለሲ ትኽእሊ? እሱ እንድዩ እቲ ኣንጻር ንዕኦም ምቅላሲ፣ እቲ ኣውፍክሌሩንግስኣርባይት፣ እቲ ምምልካት ንመንግስቲ። ሞመንት ማል እዝን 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 ከምዚ መርምርዎ ኢኹም፣ ሕተቱ ኢኹም። ብኸምኡ ሕጂ ብዙሕ ተቐይሩ እዩ። ያ፣ በቲ ሓደ ወገን ማለት ኣውፍክሌሩንግስኣርባይት ክንብል ከለና ኣብ ናይ ዩናይትድ ፎር ኤረትርያ ሲ ሓገዝ ኣብ ልዕሊ ፍሉሽትሊንገ ከምዚ ምስትርጓም ባዕልና ዘይኮነሲ እንታይ ይግበር ኣሎ ኣብ ልዕሊኦም፣ እንታይ ጌጋ ይፍጸም ኣሎ ኣብ ልዕሊኦም ብቲ ናይ ስርዓት ህግደፍ፣ ከመይ ገይሮም ገገዝኦም ከይዶም ኣፈራርሕዎም፣ ጣዕሳ ወረቐት ኢሎም ብግዲ ንኸፈርምዎም። ንሓንቲ ከማን ኣብ ክሪስማስ ዓዲሞማ፣ ንዕዳኣ ምሳኽና ኩኒ ምሳና ብልዒ ኢሎም ኣብቲ ገዝኦም፣ ጣዕሳ ፈርሚ ኣይፍርምን እየ ምስ በለቶም ከትኪቶም ዝሰደድዋ። እዚታት ነመልክት ማለት እዩ። ወደ ብወገን ኣነ ሕጂ እዚ ናይዛ ሰብ እዚኣ ንዓይ ተደዊሉኒ፣ እዚ ኣነ ከዓ መሓላሊፈዮ። ከይዶም ፖሊስ ከዓ ሪኦሞ ነቲ ሰብ፣ ከይዶም ከዓ ነቲ ታሽሙ። እዚታት ሕጂ ዓብ ሓገዝ እዩ ከዓኒ። ነዚ ድሕር ኣፍሊጥካ እቲ ታሽሙ፣ ያ ንዕኦም ሲ ነድሕኖም ኣለና ካብቲ ሓደጋ። ካብቲ ኣብዚ ኣትዮም ዘይርድኦም ታሽሙ ኣይንደልየኩምን ኢና እንዳበልዎም ጀርመን፣ ሰብ ናትካ ሓወይ ሓፍተይ ትብሎ ወዲ ዓደይ ከምኡ ገይሩ ከበላሽወልካ ከለዉ ኣነ ከዓኒ ናተይ ታሽሙ እዩ፣ ፍሊሽት ናይ ግድን። እዋ፣ ግዴታ እዩ። ኦኬ፣ ተረዲእኒ። ኣስቴሪና፣ ናይ ብሓቂ ክንደይ እየ ገይረ ክረኽበኪ ፈቲነ እሞ ኣኼባ፣ ሰሚናር፣ ገለመለ እናበልኪ ተዳናጒኺ ሎማዓንቲ ተዓዊተ ኣለኹ። ኣነ ዳንክሽን። እዋ፣ እንደገና እውን ብሽም ኩሎም ተኸታተልቲ ድምፂ ራድዮ ኤረናን ኣዳለወታን ከመስግነኪ ክፈቱ። እዚ ኣብዚ ቀሪብኪ ነፃ ኮንኪ ድላይኪ ከይተሰከፍኪ ክትዕለሊ ምኽኣልኪ ማለት እዩ። እስከ ብወገነይ እተን ክፈልጠን ዝደሊ ብዛዕባ ኣስቴር እዚአን እየን ነይረን። እንታይ ኣሎ ክትመሓላልፍዮ ትደሊ መልእኽቲ? ናብ ሙሉእ ህዝቢ ኤርትራ እስከ ንገርኒ። ኣነ ንምሉእ ህዝቢ ኤርትራ ክብሎ ዝደሊ፣ ሓቢርና ኢና ሽግርና ክንፈትሕ ንኽእል። ሓቢርና ተሰማሚዕና ደልዲልና በርቲዕና ከይተባኣስና ከይተፀራረፍና፣ ዋላ ነቲኦም ስርዓትና ከምዚ ፅቡቕ እዩ ትብሉ ሕሰብሉ። እቲ ግዜ በፂሕናዮ ዘለና እንታይ ዓይነት ግዜ በፂሕና ኣለና ረኣዩ ብፅቡቕ ጌርኩም። ያ እዚኣ ክብል ድኽእል ማለት እዚ እዛ ዘለናዮ ሕጂ ግዜ ሓንቲ ፀባብ ሕማቕ ግዜ ስለ ዝኾነት ሓቢርና እታ ንዓና ተዋፅኣና ክንገብር ኣለና። እንታይ እዩ ዘዋፅኣና? ኣስላም ዲና ክርስትያን ዲና እንታይ እዩ ዘዋፅኣና? ዘዋፅኣና ንዓና ብሓንሳብ ኮይንና ነቲ መንግስቲ ብኤርትራ ዘሎ ውረድ ኪደልና ኣይንደልን ኢና። ግን ብሓንሳብ ክብል ከለኹ ሲ ደላይ ፍትሒ ዘይኮነሲ እቲ ሓደ ወገን ስቕ ኢሉ ዘሎ እቲ ኣብ ገዛ ኮይነ ደኣ ከምዚ እንደ ኮይነ እውይ ዓደይ ከምዚ ና እዚ ሕጂ ሶሪ ይኮነን። ሕጂ ኣድላይት ያ ሃገራዊ ክብሪ ኣብዚኣ እያ። ኣብዚኣ እያ ተርኢ ሕጂ። ሕጂ እያ ተናህና እንታ ሽሙና እዚኣ ከዓኒ ንምሉእ ኤርትራዊ በዞንዳስ ነቲ መንእሰይ እቲ መንእሰይ ኣብ ገዝኡ ካብ ኣደይ ኣቦይ ከምዚ ኢሎም ኣቦይ ኣደይ ኤርትራ በሃልቲ ባዕልኹም ኢንፎርሜሽን ክትረኽቡ ፈትኑ ብሃገርኩምን ብመንግስትኹምን። እዚኣ ክብል ድኽእል። ኣብዚ ሰዓት እዚ ጸላእትና ስፔሻሊ እዞም በዓል ዝቆልዓ መን ሽሙ በዓል ኣብ ኣሕመድ ባሕርና ንምውራር ኣብ ዝጓየሉ ዘለዉ ሰዓት ሲ ገጥ ኢልና ሓቢርና ሓድነትና ኣትሪርና ኣብ ጎኒ መንግስትና ኮይና ምስ ሰራዊትና ጠጠው ክንብል ኣለና። እዚ ትብልዮ ዘለኺ ሲ ምናልባት ወየላፊ ናይ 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 ኖ ኖ እዚኣስ ናይ ሰራዊትና ነገር ኖ ንሳስ ንሳ ገዲፍና ኣነ ድብል ዘለኹ ሃገርና ትውረር ኣላ፣ መሬትና ውረር ኣሎ፣ ብባሕርና ይውረር ኣሎ። ያ መን እሞ ትዘውርሮ ደሎ? ዋ ጎረቤት ሃገራት ጸላትና። ጎረቤት ሃገርና ቅድም እቲ ምሳና ዘሎ እቲ ምሳና ዘሎ ይረድኦ ሓንጎሉ ይኽፈት። ኣነሲ ዓያሹ ኢኹም ክብል ኣይደልን እየ። ተረዲእካ? ግንሲ ሓንጎልኩም ክፈቱ። ዝሓለፈ ታሪክ ረኣዩ። እቲ ዝሓለፈ ሓለፈ ታሪክ ክብል ከለኹ ምሽ ኣቦታትና ኣቦ ሓጎታትና እቲ ቅድሚኡ ዝነበረ እዚታት ርኢኹም ባዕልኹም ሓሲብኩም ምሽ እዚ ክንገብር ኢና ሕጂ ሕራይ ምባል ግደፉ። ኣስተውዕሉ። መንግስትኹም ከዓ ሕተቱ። እንታይ ኢኻ ትገብር ዘለኻ? ኣብ ምንታይ እዩ በፂሑ? እንታይ እዩ ዝዝረብ ዘሎ? ምሽ ሎሚ ተደመሩ ኢልካ ንሲ ተደሚረ እየ ክብል ያ ሰምዳን ሕተቱ። ሕቶ ቪዞ ንምንታይ እታ ንምንታይ ሲ ሕተቱ። ንምንታይ ዘይሓትት ሰብ እኮ ደንቆሮ እዩ። ሶሪ ያ ኣነሲ 30 ዓመት ክድግፍ እሞ ሓንቲ መዓልቲ ንፁር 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 ዝኾነ መልሲ ከይተዋሃብኩ እንታይ ተፈሪሙ እንታይ ተሰማሚዑ ኣብ ምንታይ በፂሕና? ዮናታን ሓወይ ኣስተሪና እዚኣ ንዓይ ከዛርበኪ ኢለ እየ። ርእይቶኺ ምእንቲ ክሰምዕ ብጣዕሚ ተሓጒሰ። የቐኒለይ፣ ክብረት ይሃበለይ። ብሽመይ ብሽም ኩሎም ተኸታተልቲ ድምፂ ራድዮ ኤረናን ኣዳለወታን ከዓ ዝሃብክና ዕድል ከመስግነኪ ፈቱ። የቐኒየለይ ንዓይ ከዓ። ብወገነይ ወዲኤ ኣለኹ። Thank you so much ኣስቴሪና። ኣነ ከዓ ብጣዕሚ የመስግነካ። የቐኒየለይ። Und ጽቡቕ ስራሕ ኢኻ ትሰርሕ። Weiter so. Ja? Dankeschön. Wirklich. Dankeschön. Gerne, gerne, gerne.